መቸም ጉዕዞ ስደት ንዘይፈተኖ ቀሊል ኮይኑ ይስምዖ። ናይ ሎሚ ፊልም ንጉዕዞ ሰይዱን ሙሳን ካብ ዳካር ሰኔጋል ናብ ኤውሮጳ ንምእታው ንዝተጓዕዝዎ ጉዕዞ ስደት እያ እተዘንቱ። ሰይዱን ሙሳን ደቂ ሓወቦታት ኮይኖም ምስ ስድራ ቤቶም ኣብ ሓደ ካንሸሎ እዮም ዝቕመጡ ዝነበሩ። እዞም ክልተ ደቂ ሓወቦታት የዕሩኽ ምስ ግዜ ናብ ኤውሮጳ ንክኸዱ ከዓ ወሰኑ። ነዚ ክውን ንምግባር ገንዘብ ክህልዎም ስለ ዘለዎ ን6 ወርሒ ዝኣክል ለይትን መዓልትን ከይተሓለሉ ብምስራሕ ንጉዕዞኦም ዝኾኖም ቁሩብ ገንዘብ ኣከቡ። ሰይዱ ደርፊ ይፈታትን ስለ ዝነበረ ዕላምኡ ናብ ኤውሮጳ ብምኻድ ኣዝዩ ህቡብ ደራፋይ ብምዃን ንህይወቱን ናብራ ስድርኡን ከመሓይሽ ዝነበረ። ሓደ መዓልቲ ሰይዱ ነዲኡ ናብርኦም ንምምሕያሽ ንኤውሮጳ ክኸይድ ከም ዝደሊ ሓበራ። ኣዲኡ ነዚ ምስ ሰምዐት ኣዝያ ነደረት። ካብዚ ዓድና ንኤውሮጳ ኢሎም ዝኸዱ መንእሰያት ገሊኦም ኣብ ምድረ በዳ፣ ገሊኦም ድማ ኣብ ባሕሪ ከም ዝጠፍኡ ብምሕባር፣ ድሕሪ ሕጂ እዛ ዘረባ ከይትደግማ በለቶ። ንሙሳ ብምጽዋዕ እውን ንሰይዱ ወደይ ንስኻ ኢኻ ንኤውሮጳ ንኺድ እንዳበልካ ትደፋፍኦ ዘለኻ እምበር ንሱ ከምኡ ኣይሓስብን እዩ ብምባል ኣጠንቀቐቶ። ሰይዱ ግን ዘረባ ኣይዓጀቦን። ንሙሳ ኸኣ ኣዋሂልናዮ ዘለና ገንዘብ መበገሲ ይኣኽለና እዩ፣ ጥራይ ንበገስ በሎ። ክልቲኦም ተተሓሒዞም ናብ ሓደ ብዘይ ሕጋዊ ናብ ኤውሮጳ ዝሰድድ ሰብኣይ ብምኻድ ንኤውሮጳ ክኸዱ ከም ዝደልዩ እውን ነገርዎ። እቲ ሰብኣይ ከኣ ንኤውሮጳ ኣይትኺዱ፣ እዚ ኣብ መራኸቢ ብዙሃን እትርእይዎ ኣብ ኤውሮጳ ዝቕመጡ ስደተኛታት ተሳቒሎም ሸር ዝብልዎ ስእልታት ሓቂ ኣይኮነን። ኣብኡ እውን ጽዒርካ እዩ ዝነበር። ከምዚ ኣብዚ ሽግር ዘሎ ኣብኡ እውን ሽግር ኣሎ። ኣብ ኤውሮጳ ድኻታትን ኣብ ጎደና ዝሓድሩ ሰባት እውን ኣለዉ። ስለዚ እዚ ሓሳብ ኣቋርጽዎ፣ ኣብ ዓድኹም ይሕሸኩም በሎም። ሰይዱ እቲ ሰብኣይ ዝተዛረቦ ዘረባ ብምእማን ሓቂ እዩ፣ ኣነ ኣይከይድን እየ፣ ኣብ ዓደይ ይሕሸኒ በለ። ግና ሙሳ ንስኻ ፈራሕ ኢኻ፣ መዓንጣ ዝበሃል የብልካን። ስለ ዝፈራሕካ ኢኻ ምኻድ ትኣቢ ዘለኻ ኢሉ ብምድፍፋእ ኣብ ሓሳቡ ከም ዝሰማማዕ ገበሮ። ብድሕሪ እዚ ክልቲኦም ናብ ሓደ ጠንቋላይ ብምኻድ ናብ ኤውሮጳ ክንከይድ ንሓስብ ኣለና እሞ መጻኢና ከመይ እዩ ብምባል ተወከስዎ። ንሱ ኸኣ መጀመርያ ኣብ መቓብር ኣባሓጎታትኩም በጺሕኩም ምጹ በሎም። ኣብኡ በጺሖም ከኣ ተመልስዎ። እቲ ጠንቋላይ ንስኻትኩም መጻኢኹም ብሩህ እዩ፣ ጉዕዞኹም ናብ ኤውሮጳ ክትቅጽሉ ኢኹም ዘለኩም ስለ ዝበሎም፣ ሰይዱን ሙሳን ንስድራ ቤቶም ከይነገሩ ኣብ ኣውቶቡስ ብምስፋር ጉዕዞኦም ናብ ኤውሮጳ ሓደ ኢሎም ጀመሩ። በቲ ኣውቶቡስ ነዊሕ ድሕሪ ምጉዓዝ ማሊ በጽሑ። ኣብ ማሊ ነፍሲ ወከፎም 100 ዩሮ ብምኽፋል ካብ ማሊ ናብ ናይጀርያ ዝኣቱ ዝተሰንዐ ፓስፖርት ኣስርሑ። እቲ ፓስፖርት ዝሰርሓሎም ሰብኣይ ነናቶም ሓድሽ ስም ብምጥማቕ ካብ ሕጂ ንንየው ንስኹም ማልያውያን ኢኹም። ኣብ ዶብ ምስ በጻሕኩም ብዙሕ ዘረባ ከይተዛረብኩም ፓስፖርትኩም ጥራይ ኣርእይዎም ብምባል ከኣ ተፋነዎም። ኣብ ኣውቶቡስ ብምስፋር ከኣ ጉዕዞኦም ናብ ናይጀርያ ቀጸሉ። ዋላ እኳ ኣብ ዶብ ናይጀርያ ሙሳ ተሓቲቱ ብዝምልሶ ዝነበረ ሕቶታት ዘይሕጋውያን ምዃኖም እንተተፈልጡ፣ ነቲ ዝፍትሽ ዝነበረ ወተሃደር 50 ዶላር ጉቦ ብምብላዕ ኣጋዳ ኣብ እትበሃል ከተማ ናይጀርያ ኣተዉ። እዛ ቦታ ሰባት ዳይረክት ብዘይሕጋዊ መንገዲ ንኤውሮጳ ገንዘብ ምኽፋል ዝሰጋገሩላ ፍልጥቲ ቦታ ስለ ዝነበረት፣ ካብ ኣውቶቡስ ውርድ ምስ በሉ ሓደ ደላላይ ናብኣቶም ብምቕራብ እንተ ደኣ ክልቲኦም 600፣ 1200 ዶላር ከፊሎም ዳይረክት ንኤውሮጳ ከም ዘእትዎም ብምንጋር ስእሊ ማይ እትመስል ላንድ ክሩዘርን መርከብን ብምርኣይ የእመኖም። ንሳቶም ከኣ በዚ ተሰማሚዖም ሕራይ በልዎ። ብድሕሪ እዚ እቲ ደላላይ ንኽልቲኦም ናብ ሓደ መዝርዓ ሒዝዎም ከደ። ኣብቲ መዝርዓ ከምኣቶም ናብ ኤውሮጳ ንምእታው ዝተበገሱ ብዙሓት ሰባት ከኣ ጸንሕዎም። ንምሸቱ ዝተቐረበትሎም ንእሽተይ እንጌራ ብምቁዳስ ከኣ ሓቢሮም ምዕላል ጀመሩ። ከቢቦም እንዳየዕለሉ እንከለዉ ሓደ መንእሰይ ጽባሕ ምስ ተበገሱ ኣብቲ ምድረ በዳ ሸፋቱ ረኺቦም ዘለዎም ገንዘብ ክወስድዎ ስለ ዝኽእሉ ንተሪፍዎም ዘሎ ገንዘብ ኣብ ዘይርከብ ንኽሓብእዎ ኣማኸሮም። ንጽባሒቱ ከምቲ ዝተባህልዎ ተሪፍዎም ንዝነበረ ገንዘብ ብምሕባእ ጉዕዞኦም ካብ ናይጀርያ ንሊብያ ቀጸሉ። ንብምሉኦም ኣብ ሰለስተ ንኣሽቱ መኻይን ብምጽፍጻፍ ከም ንፋስ እናተሃንደዱ ንጉዕዞ እቲ መወዳእታ ዘይብሉ ምድረ በዳ ኸኣ ሓደ ኢሎም ተተሓሓዝዎ። ነዊሕ ድሕሪ ምጉዓዝ ፍጥነት እተን መኻይን ኣዝዩ ብርቱዕ ስለ ዝነበረ ካብ በዓል ሙሳ ዝነበርዎ መኪና ሓደ ሰብ ወደቐ። ኣብ ልዕሊ እታ መኪና ዝነበሩ ተሳፈርቲ ሰብ ከም ዝወደቖም ንኣውቲስታ እኳ እንተሓበርዎ፣ ምስ ኣውቲስታ ዝነበረ ተሓጋጋዚ ስቕ በሉ፣ ሓደ ሰብ ከይዛረብ ብምባል ንዝወደቐ ሰብ ብምግዳፍ ብፍጥነት ጉዕዞኦም ቀጸሉ። ነዚ ዝተዓዘበ ሰይዱ ሕማቕ ተሰምዖ። ንሱ መታን ከይወድቕ ከኣ ጽቡቕ ገይሩ ሓዘ። ነዊሕ ድሕሪ ምጉዓዝ ኣብ ሓደ ቦታ ብምውራድ ብሓደ መንገዲ ዝምራሕ ሰብ ተመሪሖም ብእግሮም ጉዕዞኦም ንኽቕጽሉ መምርሒ ተዋህቦም። ኣብዚ ማእከል ምድረ በዳ ብእግሮም ጉዕዞ ቀጸሉ። ከምዚ ኢሎም ጉዕዞኦም እንዳቐጸሉ እንከለዉ ኣብ ከባቢኦም ሬሳታት ተዓዘቡ። እዚኣቶም ከምኣቶም ሕልሞም ጋህዲ ንምግባር ዝተበገሱ ስደተኛታት ኮይኖም ምድረ በዳ ዝወሓጦም እዮም። ከምዚ ኢሎም እናተጓዓዙ እንከለዉ ሓንቲ ዕድመ ድፍእ ዘበለት ጓል ኣንስተይቲ ስለ ዝተዳኸመት ወደቐት። መጓዓዝታ ሓዲጎማ እኳ ይጓዓዙ እንተነበሩ፣ ሰይዱ ግን ንኽሕግዛ ትመስል ብዝተኻእሎ ዓቕሚ ከተባብዓ ከኣ ፈተነ። ንሳ ግን ተስፋ ቆሪጻ ምንቅስቓስ ኣበየቶ። በቲ ካልእ ሸነኽ ሙሳ፣ መኻይድና ሓዲጎምና ይኸዱ ስለ ዘለዉ፣ ከይተሰወሩ እንከለዉ ያላ ሰዓብ በሎ። ሰይዱ ግን ማይ ብምስታይ ብዝከኣሎ ክሕግዛ ፈተነ። ንሳ ግን ተስፋ ብምቑራጽ ህይወታ ኣብቅዐት። ነዚ ዝተዓዘበ ሰይዱ ሰንበደ። ገዲፍዋ ከኣ መንገዱ ቀጸለ። ምሉእ መዓልቲ ድሕሪ ምጉዓዝ ንምሸቱ ሸፋቱ ረኸብዎም። እናቐጥቀጡ ከኣ ዘለኩም ገንዘብ ብምሉእ ኣረክቡና በልዎም። ነቶም ፈሪሖም ገንዘቦም ዘረከብዎምን ፈቲሾም ገንዘብ ዘይረኸብሎምን ብሓንሳብ ንበይኖም፣ ነቶም ፈቲሾም ገንዘብ ዝረኸብሎም ከኣ ንበይኖም ፈለይዎም። ሰይዱ ምስቶም ብኽብረቶም ገንዘቦም ዘረከቡን ተፈቲሾም ገንዘብ ዘይጸንሖምን ክፍለ እንከሎ፣ ሙሳ ግን ተሪፈንኦ ንዝነበራ ገንዘብ ፈቲሾም ስለ ዝረኸብዎን ምስ ካልኦት ብጾቱ ንበይኑ ብምፍላይ ብመኪና ገይሮም ወሰድዎ። ምስ ሰይዱ ከኣ ኣብዚ ማእከል ምድረ በዳ ተፈላለዩ። ሰይዱ ምስቶም ተፈቲሾም ገንዘብ ዘይጸንሖምን ብኽብረቶም ገንዘቦም ዘረከቡን እንዳነበዐ ጉዕዝኡ ቀጸለ። ቁሩብ ድሕሪ ምጉዓዝ ሓንቲ ዓባይ ሽፍንቲ መኪና ረኸቡ። ብምሉኦም ከኣ ከም እንስሳ ኣብ ርእሲ ርእሲ ብምጽፍጻፍ ኣብኣ ተሰቕሉ። እዛ መኪና ከኣ ንብምሉኦም ብምጭዋይ ናብ ሓደ ብሸፋቱ ዝምራሕ መዝርዓ ወሰደቶም። ኣብዚ መዝርዓ ምስ ኣተዉ በብሃገሮም ፈላለይዎም። በብጉጅለ ናብ ሓደ ክፍሊ ብምውሳድ ከኣ ነብስኹም ከየሕሰርኩም ብኽብረትኩም ቁጽሪ ቴሌፎን ናይ ሓዋሊኹም ሃቡና። እቶም ቁጽሪ ቴሌፎን እትህቡ ናጻ ክትልቀቁ ኢኹም። እቶም ዘይትህቡ ግና ከምዞም ትርእይዎም ዘለኹም ትንፋስኩም ክሳብ ትሓልፍ ክትቅጥቀጡ ኢኹም በልዎም። እቶም ሓዋላይ ዝነበሮም ቁጽሪ ቴሌፎን ብምሃብ ካብ ምቕጥቃጥ ደሓኑ። ነቶም ቁጽሪ ቴሌፎን ዘይሃቡ ከም በዓል ሰይዱ ግና ከም ሕሱም ቅጥቀጥዎም። ሰይዱ ቁጽሪ ቴሌፎን ስድርኡ ስለ ዘይሃበ ብምሒር ምቕጥቃጥ ኩሉ ኣካላቱ ቆሲሉ ከኣ እዩ ዝረአ። ናብ ስደት ብምምርሑ ከኣ ኣዝዩ ተጣዕሰ። ኣብ ዓዱ ዋላ እኳ ስእነት እንተነበሮ ግና ሕጉስ እዩ ዝነበረ። ሰይዱ ቃንዛ ኣዝዩ ስለ ዝበርትዖ ዓጀውጀው በለ። ነዚ ዝተዓዘበ ኣብ ጥቕኡ ዝነበረ ማርቲን ዝበሃል ሰብኣይ ከኣ ማይ ብምስታይ ኣጸናንዖ። ከምዚ ኢሎም እንከለዉ ሓደ ካብቶም ሰምሰርቲ ናብኣቶም ብምቕራብ ነዳቖን ጸራቦን የድልዩና ስለ ዘለዉ እቶም ክእለት ዘለኩም ኢድኩም ሓፍ ኣብሉ በሎም። ማርቲን ነዳቓይ ስለ ዝነበረ ኢዱ ሓፍ ኣበለ። ንሰይዱ እውን ኢድካ ሓፍ ኣብል ብምባል ምስኡ ኢዱ ሓፍ ከም ዘብል ገበሮ። ንብምሉኦም ከኣ ተር ኣቢሎም ሰረዕዎም። ብድሕሪ እዚ ሓደ ናም ዝበሃል ሰብኣይ መጺኡ ንማርቲን ብ600 ዲናር ዓደጎ። ማርቲን ክነድቕ እንተ ደኣ ኮይኑ ግድን ካልኣይ ከም ዘድልዮ ብምንጋር ሰይዱ ካብኡ ከም ዘይተርፍ ተዛረበ። ናም ከኣ ንኽልቲኦም ብምዕዳግ ኣብ መኪንኡ ብምስፋር ሒዝዎም ጉዕዝኡ ቀጸለ። ኣብ ማእከል ምድረ በዳ ዝስራሕ ናብ ዝነበረ ገዛ ሒዝዎም ብምኻድ መግቢ ቀረበሎም። እኹል መግቢ ካብ ዘይምገቡ ነዊሕ ስለ ዝገበሩ ንዝተቐረበሎም መግቢ ብግቡእ ተመገብዎ። ብድሕሪ እዚ ናም ንኻንሸሎ እዚ ገዛ ብመንደቕ ክነድቅዎ ምዃኖም ብምንጋር ስራሕ ንኽጅምሩ ኣዘዞም። ንሳቶም ከኣ ከምቲ ዝተኣዘዝዎ ስራሕ ጀመሩ። ዋላ እኳ ሰይዱ ብዛዕባ ኣነዳድቓ መንደቕ ኣፍልጦ እንተዘይነበሮ፣ ማርቲን ግን ከመይ ጌርካ ከም ዝንደቕ መሃሮ። ኣጋ ምሸት ስርሖም ወዲኦም ኣብ ዘዕርፍሉ፣ ማርቲን ካብ ጅብኡ ሓንቲ ናይ ስድራ ስእሊ ብምውጻእ ንሰይዱ ምስ ስድርኡ ብምልላይ፣ ንሰይዱ እውን ብዛዕባ ስድርኡ ሓተቶ። ሰይዱ ኣቦኡ ብንእሽትኡ እንከሎ ከም ዝሞተን ንዕኡን ኣሕዋቱን ኣዲኦም በይና ከም ዘዕበየቶምን ናብ ስደት ከምርሕ እንከሎ ነዲኡ ከይነገረ ምስ ወዲ ሓወቦኡ ከም ዝተበገሰን የዕለሎ። ማርቲን፣ "ወዲ ሓወቦኻ ደኣ ኣበይ ኣሎ?" በሎ። ሰይዱ፣ ኣብ ምድረ በዳ ሸፋቱ ረኺቦም ከም ዝኸተርዎምን ብርክት ዝበሉ ሙሳ ዝርከቦም መጓዓዝቶም እቶም ሸፋቱ ፈልዮም ከም ዝወሰድዎምን የዕለሎ። ማርቲን ከኣ ንሰይዱ ኣዝዩ ደንገጸሉ። ንዝተዋህቦም ዕዮ ኣብ መፈጸምትኡ ንምብጻሕ ከኣ ኣበርቲዖም ጸዓሩ። ድሕሪ ብዙሕ ጻዕሪ መንደቕ እቲ ካንሸሎ ዳርጋ ኣብ ምውድኡ በጽሐ። ኣብ ከምዚ ህሞት ናም ናብኣቶም ብምምጻእ ንማርቲን ሓንቲ ስእሊ ብምርኣይ፣ "ኣብ ማእከል እዛ ካንሸሎ ከምዚ ዓይነት ማይ እተፈልፍል እውን ክትስራሕ ይደሊ ኣለኹ። ነዚኣ ክትሰርሓ ትኽእል ዲኻ?" ኢሉ ሓተቶ። ማርቲን ክሰርሓ ከም ዝኽእል ነገሮ። ናም ከኣ፣ "እንተ ደኣ ነዚኣ ሰሪሕኩማ፣ ወናኒ እዚ ገዛ ናጻ ጥራይ ዘይኮነ ክለቀኩም፣ ናብ ትሪፖሊ ማለት ገምገም ባሕሪ ዝኸይድ ገንዘብ እውን ክህበኩም እዩ" በሎ። ሰይዱን ማርቲንን መንደቕ ካንሸሎ ምስ ወድኡ፣ ነቲ ኣብ ማእከል ካንሸሎ ንኽሰርሕዋ ዝተዋህበቶም ዕዮ ኣብ ምስራሕ ተዋፈሩ። ሰሪሖም እውን ወድእዋ። ብድሕሪ እዚ ወናኒ እታ ገዛ ንዕዮኦም ንምርኣይ ምስ በዓልቲ ቤቱ መጸ። ምስ ረኣዮ ኸኣ፣ ንሱን በዓልቲ ቤቱን ብስርሖም ስለ ዝተሓጎሱ፣ ናጻ ብምልቃቕ፣ ናብ ትሪፖሊ ዘኺዶም ገንዘብ እውን ሃቦም። ብድሕሪ እዚ፣ ሰይዱን ማርቲንን ትሪፖሊ ማለት ኣብ ገምገም ባሕሪ ሊብያ በጽሑ። ኣብ ሓደ ስደተኛታት ዝቕመጡሉ ከባቢ ብምቕማጥ ከኣ፣ ሰይዱ ደሃይ ሙሳ ወዲ ሓወቦኡ ኣብ ምጥያቕ ተዋፈረ። እንተኾነ ግን ሰይዱ ደሃይ ሙሳ ክረክብ ኣይከኣለን። ማርቲን ንሰይዱ፣ "ብኸመይ ኢታሊ ንኣቱ ክነድህብ ጥራይ ኢና ዘለና" በሎ። ሰይዱ ግን፣ "ማርቲን፣ ንስኻ ንዓይ ዓቢ ነገር ኢኻ ጌርካለይ። ህይወተይ ብሳላኻ እያ ድሒና። ኣዝየ ኸኣ ዘመስግነካ። ግና ደሃይ ሙሳ ከይረኸብኩ ናብ ኢጣሊ ኣይክብገስን እየ ኢሉ ኣበዮ። በዚ ኸኣ ምስ ማርቲን ተፈላለዩ። ሰይዶ ኣብ ትሮፕሎ ኣብ ሓንቲ ህንጻ እንዳሰርሐ ደሃይ ሙሳ ምጥያቕ ጀመረ። ከምዚ ኢሉ እንዳቐጸሉ እንከሎ ሓደ መሳርሕቱ ሰኔጋላውያን ዝርከብዎም ሓንቲ መኪና ኣብዚ መዓስከር ኣትያ ኣላ። ምናልባሽ ሙሳ ምስኣቶም ከይህሉ ከይድካ ደሃይ ግበር በሎ። ሰይዱ ከይተደናጎየ ናብቲ ቦታ ኸደ። ንሙሳ ኸኣ ረኸቦ። ተሓቋቒፎም እውን ነብዑ። ሰይዱ ንሙሳ፣ "እንቋዕ ጥራይ ተራኸብና፣ ሕጂ ጉዕዞና ናብ ኢጣልያ ክንቅጽል ኢና" በሎ። ሙሳ፣ "ዝከኣል ኣይመስለንን። ካብቲ ተኣሲርናሉ ዝነበርና መዝርዓ ኣነ እንርከቦም ብርክት ዝበልና ክንሃድም እንከለና፣ ብጥይት ሓንቲ እግረይ ስለ ዝተሃረምኩ ናብ ኢጣሊ ጉዕዞ ዝቕጽል ኣይመስለንን። እንተተኻኢሉ ንድሕሪት ንዓደይ ክምለስ እየ" በሎ። ሰይዱ፣ "እዚ ዘይከውን ነገር እዩ። ኣብ ምቕራብና ከምኡ ክትብል ኣይግባኣካን እዩ። ንሕና ዝገበርና ጌርና ሓቢርና ንተሪፉና ዘሎ ጉዕዞ ክንዛዝም ኢና" ብምባል ንሙሳ ምስኡ ንኢጣሊ ንኽቕጽል ኣእመኖ። ብድሕሪ ሰይዱ ንሙሳ እግሩ ንኽሕክሞ ናብ ሓደ ሎይ ዝበሃል ሰብ ወሰዶ። ሎይ ንሙሳ ቀዳማይ ረድኤት ብምግባር ንሰይዱ ካብ ሓደ ሰሚር ዝበሃል ቀምቃማይ ብዘይ ሕጋዊ መድሃኒት ዝሸይጥ መድሃኒት ንኸምጽእ ኣዘዞ። ሰይዱ ከምቲ ዝተኣዘዞ መድሃኒት ብምዕዳግ ንሙሳ ክከናኸኖ ጀመረ። ግና ድሕሪ ቁሩብ መዓልታት ሎይ ንሰይዱ፣ ሙሳ ኣብ ዝሓጸረ ግዜ ናብ ዓቢ ሕክምና ብምውሳድ መጥባሕቲ እንተዘይገይሩ እግሩ ትረክስ ስለ ዘላ ክመውት ይኽእል እዩ። ስለዚ ኣብ ዝሓጸረ ግዜ ገለ ግበር በሎ። ብድሕሪ እዚ ሰይዱ ሰሪሑ ንዘዋሃሎ ገንዘብ ብምእካብ ናብ ሓደ ዛነም ዝበሃል ሰምሳሪ ብምኻድ ብዘለዎም ገንዘብ ንዕኡን ሙሳን ንኢታሊ ንኸውዞም ለመኖ። ዛነም ሰይዱ ኣብ ኢዱ ዝረከቦ ገንዘብ ድሕሪ ምርኣይ፣ "እዚ ገንዘብ ኣዝዩ ውሑድ እዩ፣ ይትረፍ ዶ ንኽልቴኹም፣ ንዓኻ ጥራይ እውን እኹል ኣይኮነን" በሎ። ሰይዱ ኸኣ ተስፋ ቆረጸ። ነዚ ዝተዓዘበ ዛነም ንሰይዱ፣ "ክንደይ ዕድሜኻ?" በሎ። ሰይዱ፣ "16" በሎ። "16? ኦኬ፣ ሓደ ኣማራጺ ኣለካ። ንሱ ኸኣ እንተ ደኣ ከም ካፕተን ኮይንካ ነታ መርከብ መሪሕካ ናብ ኢታሊ ንኽትወዛ ፍቓደኛ ኮይንካ፣ ንዓኻን ንሙሳን ብናጻ ከፋንወኩም እየ። ትሕቲ ዕድመ ስለ ዝኾንካ ኢታሊ ምስ ኣተኻ ፖሊስ እንተ ደኣ ሒዞምኻ ወላ ሓደ ኣይክብሉኻን እዮም" በሎ። ሰይዱ ኸኣ ካልእ ኣማራጺ ስለ ዘይነበሮ ሕራይ ብምባል ምስ ዛነም ተሰማምዐ። ናብ ሙሳ ብምኻድ ከኣ ኣብ ዝሓጸረ እዋን ክልቲኦም ንኢታሊ ክብገሱ ምዃኖም ኣበሰሮ። ሙሳ ንሰይዱ፣ "ንኽልቴና ዝኣክል ናይ ባሕሪ ገንዘብ ካበይ ኣምጺእካ?" በሎ። ሰይዱ፣ "ኣነ ነታ መርከብ ከም ካፕተን መሪሐ ናብ ኢታሊ ሒዘያ ክኸይድ እየ። ኣብ ክንድኡ ኸኣ እቲ ሳምሳሪ ንኽልቴና ብናጻ ክሰደና ምስ ሳምሳሪ ተሰማሚዐ ኣለኹ" በሎ። ንጽባሒቱ ዛነም ንሰይዱ ከመይ ገይሩ ነታ መርከብ ከም ዝዝውራ ኣርኣዮ። "ዝወረደ ይውረድ፣ ኣንፈት ናይዛ ኮምፓስ ኣብ 30 ዲግሪ ክህሉ ኣለዎ። እንተ ደኣ ከምዚ ኢልካ በዚ ኣንፈት ተጓዒዝካ ኣብ ዝሓጸረ ኢታሊ ትበጽሕ ኢኻ። እንተ ደኣ ኣብ መገዲ ዝኾነ ነገር ኣጋጢሙካ ኸኣ በዛ ሬድዮ ርክብ ጌርካ ናብዛ ቁጽሪ እዚኣ ብምድዋል ጸገምካ ሓብር" በሎ። ንምሸቱ ሰይዱ ነቶም ምስኡ ኣብታ መርከብ ንኽጓዓዙ ዝተዳለዉ ሰባት ብምርኣይ ፈርሐ። ናብ ዛነም ብምኻድ ከኣ፣ "ኣነ ሓላፍነት ናይዞም ኩሎም ክወስድ ኣይክእልን እየ። ጽባሕ ንግሆ ዝኾነ ነገር እንተ ደኣ ኣጋጢሙ መን እዩ ክሕተት?" ብምባል ሓሳቡ ከም ዘቋረጸ ገለጸ። ግና ዛነም፣ "ሕጂ ከምኡ ዝበሃል የለን፣ ፈቲኻ ጸሊእኻ ክትከይድ ኢኻ" ብምባል ኣገደዶ። ብኸምዚ ኸኣ ሰይዱ ምስቶም ካብ ዝተፈላለዩ ሃገራት ብምብጋስ ብዙሕ መሰናኽላት ሓሊፎም ኣብ ገምገም ባሕሪ ዝተኣከቡ ስደተኛታት ብምስፋር ነታ መርከብ ከም ካፕተን ብምምራሕ ጉዕዞኡ ናብ ኢታሊ ጀመረ። ንውሕ ዝበለ ጉዕዞ ድሕሪ ምጉዓዝ ሰይዱ ብርሃን ረኣየ። ኣብ ገምገም ኢታሊ ዝበጽሑ መሲልዎም ከኣ ምስ ሙሳ ተሓጎሱ። እንተኾነ ግና ቀሪቦም እንተተዓዘቡ ኣብ ማእከል ባሕሪ ነዳዲ ዝዕድና ካምፓኒታት ኮይኖም እዮም ጸኒሖምዎም። ንጽባሒቱ ሰይዱ ኣብ መርከብ ሓንቲ ነፍሰ ጹር ሕርስቲ ትሰዓር ከም ዘላ ፈለጠ። ነዚ ምስ ረኣየ ብቐጥታ ናብታ ክብገስ እንከሎ ዛነም ዝሃቦ ቁጽሪ ብምድዋል ካብ ሊብያ ንኢታሊ ከም እተበገሱ ኣብ መንገዲ ሓንቲ ነፍሰ ጹር ሕርስቲ ስለ ዝተታሕዘት ሓገዝ ሓተተ። እታ ዝተቐበለቶ ኦፊሰር ከኣ ሓገዝ ክሰደሎም ምዃና ሓበረቶ። ሰይዱ በዚ መልሳ ተስፋ ገበረ። እንተኾነ ግን ሽዑ ምሸት ዝኾነ ሓገዝ ኣይረኸቡን። ንጽባሒቱ ሓደ ካብ ተሳፈርቲ ናብ ሰይዱ ብምምጻእ ኣብ ታሕቲ ክፋል ሞተር ናይዛ መርከብ ዘለዉ ተሳፈርቲ ዓቕሎም ጸቢብዎም ይጭድሩ ከም ዘለዉ ሓበሮ። ሰይዱ ብቕጽበት ንታሕቲ ብምእታው ነቶም ኣብ ታሕቲ ኣብ ክፋል ሞተር ተዓጽዮም ዝነበሩ ንላዕሊ ብምውጻእ ማይ ኣስተዮም። እቶም ተጓዓዝቲ ብሰንኪ እቲ ኩነታት ካብ ቦታኦም ክንቀሳቐሱ ስለ ዝጀመሩ እታ መርከብ ኔው ነጀው ክትብል ጀመረት። ነዚ ዝተዓዘበ ሰይዱ ዝገበረ ገይሩ ከም ዝሃድኡ ብምግባር ንኽጽልዩ ነገሮም። ኣብ ከምዚ ህሞት እውን እታ ነፍሰ ጹር ሓረሰት። ድሕሪ ናይ ቁሩብ መዓልታት ጽንኩር ጉዕዞ ኸኣ ሲሲልያ ኢታሊ በጽሑ። ንረዳት እውን ሓንቲ ሄሊኮፕተር መጸቶም። ነዚ ዝተዓዘበ ሰይዱ ኣብ ልዕሊ እታ መርከብ ብምውጻእ "ኣነ ካፕተን እዛ መርከብ እየ" እንዳበለ ጨደረ። እታ ፊልም ከኣ ኣብዚ ተዛዘመት። ዝኸበርኩም ተኸታተልቲ፣ ተስፋ ይገብር እዛ ዛንታ ፈቲኹማ ትኾኑ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ጽንሑ።